ሰላም ዝኸበርኩም ተኸታተልቲ መቓልሕ መንእሰያት። ሕራይ ሎሚ ኸኣ ከምቲ ልሙድ ሓደ ሓድሽ ብዛዕባ ኢሞ ሓደ ሓሙሽተ ዝኾና ሓቅታት ሒዝናልኩም መጺና ኣለና። ቅድሚኡ ግን ነዚ ቻነል ሳብስክራይብ ብምባል ናትና ተኸታተልቲ ክትኮኑ ብኽብሪ ንዕድመኩም። ሕራይ እምበኣር መጀመርያ ናብ ፕሌይ ስቶር ብምኻድ ካልኣይቲ ኢሞ ክትህልወኩም ምስ ትደልዩ፣ ማለት ብብዝሒ ሰብ ከም ስርቂ እዩ ዝጥቀመላ። ኣነ ብነብሰይ ኣይጥቀመላን እየ። ገለ ሰብ ግን ብዙሖም ንሃከር እዚኦም ሰረቕቲ እዮም ዝጥቀሙላ። ማለት በታ ሓንቲ ቁፅሪ ቴሌፎን ጌርካ ኣብ ክልተ ሞባይል ክትጥቀም ትኽእል ማለት እዩ። ዋላ እውን ኣብ ሓንቲ ሞባይል ክልተ ቁፅሪ ጌርካ ክትጥቀም ትኽእል ኢኻ። ከምኡ ክትጥቀም ትኽእል ኢኻ። ግን ገሊኦም ሰባት ናትካ ሃክ ይገብርዎ ማለት እዩ። ኣብቲ ናቶም ሞባይል የሰቕልዎ። በዛ ኢሞ ቤታ ትብል ዘላ በዛ ገይሮም ሽዑ ኢሞኻ ይቆፃፀርዎ ማለት እዩ። ክልቴኹም ትጥቀምሉ ነቲ ናትኩም ነቲ ኢሞ በታ ሓንቲ ቁፅሪ ቴሌፎን ጌርኩም ክልቴኹም ትጥቀምሉ ማለት እዩ። ኣነ ብዙሕ ኣይፈተኽዋን ኣየውረድክዋን እውን። ኢሞ ተሰሪቕና ዘለና ከመይ ጌርና ንፈልጦ ወይ ሃክ ገይሮምና ዘለዉ ከመይ ጌርና ንፈልጦ ምስ ትብሉኒ ድማ ናቱ መፍትሒ ሒዘልኩም መፂአ ኣለኹ። ሕራይ ናብ ኢሞ ንኺድ። ከምዚ ጌርና ኢሞና ምስ ከፈትናዮ፣ ኣነ ሕጂ ኣብቲ ናይ ቴክስት ኣትየ ዘለኹ፣ ኣብቲ ናይ ሰብ ማለት እዩ። ከምዚ ጌርኩም ምስ ኣተኹም እዚ ትሪእዎ ዘለኹም ብድሕሪት ኣብ ባክግራውንድ ዘሎ ከመይ ጌርና ከምኡ ንገብሮ ምስ ትብሉ፣ ኣብዘን ኣብ ላዕሊ ዘለዋ ሰለስተ ነጠብጣብ፣ ይቕሬታ፣ ኣብዚኣ ትሪእዋ ዘለኹም ክሊክ ብምግባር ኣብዚኣ ንኣቱ። መጀመርያ ኣብዚኣ ክሊክ ንገብር። ከምዚ ኣምሲላ ምስ ኣምፀትልና ኣብዚኣ ንኣቱ። ከምዚ ጌራ ክትምፀልና ናትኩም ፎቶ ክትእትዉ ምስ ትደልዩ ኣብዚኣ ንጥውቕ። ድሕሪኡ ዘለኹም ዓይነት ፎቶ ተእትዉ ማለት እዩ። ተወሳኺ ድማ ብናይ ኢሞ ኣሎ እዚ ማለት እዚ ናይቲ ኢሞ እዩ። ዝደለኹሞ ድማ ክትገብሩ ትኽእሉ ማለት እዩ። ንኣብነት ሕጂ ኣነ ናተይ ስእሊ ገይረ ኣለኹ፣ ደስ ዝበለኒ ማለት እዩ። ክቕይር ዝደሊ ድማ ኖርማል ኣብዚ ኣትየ ይሃርም እሞ ድሕሪኡ ኣብዚኣ ይኣቱ፣ ኣብዚ ታሕቴና ዘላ ማለት እዩ። ኣብዚኣ ቲክ ይገብር፣ ይቕየር፣ ከምዚ ኢሉ ከዓ ይቕየር ማለት እዩ። ሕራይ ካልኣይ ድማ ሒዘልኩም መፂአ ዘለኹ ከመይ ጌርና ሃክ ገይሮምና ዘለዉ ሰባት ንርእዮ፣ ከመይ ጌርና ቸክ ንገብር ዝብል እዩ። እሱ ድማ ብሓደ ንኺድ። ከምዚ ጌርና ኢሞና ምስ ከፈትናዮ ኣብዚ ታሕቲ ትረኣየኩም እንተላ ኣርባዕተ ኣንጎሎ ኣላ፣ ማለት ፕሉስ ኣላ፣ ተደመሮ ዓይነት ኣላ። ኣብኣ ክሊክ ምግባር ሽዑ ሞር ትብል ንጥውቕ። ከምዚ ጌራ ትከፍተልና እያ። ሞር ምስ ጠወቕና ማለት እዩ። ኣብዚ ሕጂ ኣብ ሴቲንግ ንኣቱ። ኣብ ሴቲንግ ምስ ኣተና ኣብዚ ኮንታክት ዝብል ዘሎ ንኣቱ። ኣብዚ ንኣቱ ኮንታክት ዝብል ዘሎ። ከምዚ ጌርና ምስ ኣተና ኣብዚ መጀመርያ ዘሎ ቴሌፎንና ክንቅይሮ ተደሊና፣ ማለት እቲ ዘለናዮ ቴሌፎን ክንቅይሮ ምስ ንደሊ በዚኣ ኣብዚ ብምእታው ክንቅይሮ ንኽእል። ካልኣይ ድማ ኣብዚኣ ብምእታው ኣብዛ ካልኣይቲ ዘላ እቲ ሃክ ጌርና ዘሎ ሰብ ክንፈልጦ ወይ ክንርእዮ ንኽእል። ናተይ ሕጂ ብሞባይል J7 እያ ዘላ፣ ሳምሶንግ ማለት እዩ። ሕጂ እዚኣ ናተይ ሞባይል እያ። ይቕሬታ፣ እዚኣ ናተይ ቴሌፎን እያ። እዚኣ ትሪእዋ ዘለኹም ኦንላይን ኣለኹ። ንዓኹም የርእየኩም ስለ ዘለኹ እየ። ግን ካልእ ሰብ ሃከር ገይረኩም ዘሎ ወይ ሃክ ገይረኩም ዘሎ ንዓኹም ማለት እዩ፣ ሰሪቑኩም ዘሎ ኣብዚ ክወርድ እዩ፣ ኣብዚ ዝጸንሓኩም እዩ ማለት እዩ። እንታይ ዓይነት ቴሌፎን፣ ብየነይቲ ቴሌፎን ሃክ ገይረኩም ከም ዘሎ ኣብዚ ታሕቲ ክጸንሓኩም እዩ። ድሕሪኡ ደሊት ብምባል ኣብ ሞባይልኩም፣ ኣብታ ቴሌፎንኩም ማለት እዩ፣ SMS ክመጻኩም እዩ። ደሊት ወፂኡ ኣሎ ማለት እዩ፣ ደምሲስኩም ኣለኹም ማለት እዩ። ኩሉ ግዜ ግን ሕጂ ዝኸበርኩም ኣሕዋት፣ ኩሉ ግዜ ሞባይልኩም ኣብዚኣ ብምእታው ቸክ ግበርዋ። ኩሉ ግዜ ዘይኮነ፣ ሕጂ ብሓፈሻ በዚኣ መምርሒ ጌርኩም ኣብዚ ብምምጻእ ቸክ ግበርዎ። ሃከር ሃክ ገይሮምኩም ከይህልዉ ማለት እዩ። ብዙሓት ሰባት ከምኡ የጋጥሞም እዩ። ወይ ድማ ገሊኦም ሰባት ገለ ቴሌፎናት፣ ብፍላይ ኣብ ዶችላንድ ላይካ ዝጥቀሙ ሰባት፣ እታ ሓንቲ ቴሌፎን ኣብ ክልተ ሰባት ትወሃብ። ንስኻ እውን ከይዓጸኻያ ከለኻ ወይ ኢሞ ናትካ ምሳኻ ከሎ፣ እታ ሞባይልካ፣ እታ ሲም ካርድካ እንተ ኣብያትካ፣ ኣብ ኢሞ ጥራይ ትተርፍ ማለት እዩ። ድሕሪኡ እቲ ቁጽሪ ንኻልእ ሰብ ይዕድልዎ። እንተ ብደወል ኖርማል ሰብ ተደዊሉ ኣብቲ ካልእ ሰብ ይቕበሎ፣ ብኢሞ ከኣ ንስኻ ትጥቀም ማለት እዩ። ሕጂ እቲ ሰብ እውን ክጥቀመሉ ይኽእል እኸውን እዩ ኢሞ። ሕጂ ኩሉ ግዜ ኣብዚ ብምምጻእ ቸክ ክትገብር ትኽእል። ሞባይልካ ተጠሊፋ ከይትህሉ፣ ካልእ ሰብ ይጥቀመላ ከይህሉ፣ ወይ ካልእ ሰብ ይቆጻጸረካ ንኸይህሉ ኣብዚ መጺኻ ቸክ ክትገብር ትኽእሉ ማለት እዩ። ከምዚ ጌርኩም ሞባይልኩም ቸክ ብምግባር ካብ ስርቅን ካብ ካልእ ነገራትን ከተውጽዋ ትኽእሉ ኢኹም። ብኻልእ ሓድሽ መደባት ክሳብ ንመጻኩም ሰናይ ቅነ። Thank you ስለቲ ምክትታልኩም። ሳብስክራይብ ብምባል መደባትና ክትከታተልዎ ትኽእሉ ኢኹም። Thank you ስለቲ ምክትታልኩም። ሰናይ ምሸት።